أب موداتا أب تقرأي أب زوريا سبعون ديمقراصاو مسلاتن سرعة صوتان إلونا بالعلدك نستيوم بزاقات ما أدلو تتحيزو زلو تقامات المفتاح من قستينة تومزوصو بوليستات تقبراو كقبرن كحلوان كمزقبا تقاليتهم زي استقالت قال لقبار سنة عديثات نساناتن آرآيا أب سبعون ديمقراصاو مسلات دك نستيوم ملكيتو كاب استفلاليو تكالاتن محبر سبن نستوص أدك نستيو سلت أنا مع بيقن زابة أب زابو اللواني مرسعت قبرهاد زي ترجع هواهو أبزل ولون سبعون ديمقراطيون مسلات أبز تحصلون أوان بغندو دك أنسيون هزاناتن تحسيت مخانم زفلاتهم تكال جبار سناي أديتاتن هزاناتن أرآيات زريهن أبزريات عودي جنزابن مفترن من قاحن علمو كابستفلاليو تكالاتن محور السبن نزتوزازا أمرار حدك أنسيو سلطنا كمزهابة بروجرام دايركتور تكال أيت جبرز جابير تخلبران تزاريبهم تجري أفتهزوت إحنا زنيو بتلد ما بتو دحرتي دماو كوينات ያው መሰል ደቅ ሰባት ኣብ ክንደይ ናይ ደረጃ ወዲቆም ሁላዩ ንኹላትና ግልጽ እዩ ኣብ ዙርያ ግን በተለይ ደቅ ኣንስትዮ ሕዋትና በዋናነት ናይ መጀመርያ ናይ ሰብኣዊ ዲሞክራሲያውን መሰላትን ኣብ ምግሃስ ዝለዓለ ኣስተዋጽኦና ገበረይቱ በሰላናይቱ ኩናት ስለዚ ብዙኻልና የመጠን ኣብዚ ሰብኣዊ ዲሞክራሲያውን መሰላት ደቅ ኣንስትዮ ሕዋትና ያው ድምጽን ምዃኑ ማለት ነተ ስልጠና ዝሃቡ ኣብ ዩኒቨርሲቲ መቐለ መምህር ሕጊ መሐመድ ብርሃን ካሕሳይ ድሕርቲ ጽባሕ ጄኖሳይዳዊ ኩናት ሰብኣውን ዲሞክራሲያውን መሰላት ኣብ ሓደጋ ከም ዝወደቁ ብምግላጽ ነዚኦም ምሕላው ድማ በዋናነት ውራይ መንግስቲ ምዃኑ የብረው ሰብኣዊ መሰላት በመጀመሪያ ደረጃ መንዩና ምሕላው ግዴታ ለሎ መንዩና መخبر ግዴታ ለሎ መንግስቲ እዩ አፍቶም ዓለም አቀፍ ይሁን አህጉር አቀፍ ለሎ ነሳው መሰል ስምምዕነታት ሓለዋና ምግባር ክሕለውና ምግባርን ናመመላእ ግዴታ መንግስቲ ይለሎ ስለዚህ መንግስቲ ሓደ ሰው መሰላት ከይጥሕስ خلاي እንድሕዳ ተጣሒሶም ተረኺቦም ድማ በመንግስቲ ይኹን በኻልኦት አካላት ሓለዋና ምግባር ሳልሳይ ደግሞ ብፍላይ ድማ ኢኮኖሚያውና ማሕበራዊ መሰላት ልባሃሉ በጀት ስለልሓቱ ግዜ ስለልሓቱ መንግስቲ በብግዚኡ ናማዕበለ ዝኸይድ በጀት ናይ ምግባር ግዴታ አለው ስለዚህ ሓላፍነት ናይ መንግስቲ እዩ መምህር መሐመድ ብርሃን ካብዘ በተወሰኺ ምስራዓት ጾታታት ሓሒዙ ዘጋጥሙ ጸገማትን ምፍታሕ ድማ ርብርብ ኩሉ ወገን ከም ዝጠልብ ኣመላኺቶም ፍላይ ኣብ ደቂ ኣንስትዮ ልበጽሕ ጥቕዓታት ልበጽሕ ኣድልዎ ኣብ ማሕበራዊ ኢኮኖሚያዊ ተጠቃምነት ኣብ ፍትሒ ልገጥመን ዕንቅፋታት ኣብ ስራሕ ቦታ ካው ኣብ ገዛ ዶሜስቲክ ቫዮለንስ ልባሃሉ ዞም ጥቅዓታት ዚኦም በዋናነት እኳ መንግስቲ ናምክልኻልም ድሓረ ቶም ገበን ሰርሑ ተሓተተና ምግባር ግዴታ እንተሃለዎ ግን ሕድሕድና ይምልከተና እዩ ተሳተፍቲ እቲ መድረኽ ዝኾና ደቂ ኣንስትዮ ኣብ ባይታ ወሪድካ ንምስራሕ ዝተፈላልዩ ዕንቅፋታት ከም ዘጋጥሙን ነዚ ንምፍታሕ ድማ ሰላምን ምርግጋእን ክረጋገጽ ከም ዝግባእ ድማ ይዛረባ ሕዚብ ካሊእ ጸገም ስለ ዘለና ባጀት ይህልዶ እቲ ማሕበረሰቡን ንኹም ኢልክ ስልጠና ንኽትህቢ ይቕበለክ ዶ ካሊእ ጸገምን እዩ ካሊእ ቅልውላዊን እዩ ሕዚ ጽባሕ እዚ ኣኾንኩ ጽባሕና እዚ ኣኽልኩን ፈናቀል ዲና ተፈናቀል ተኸኽምሎስ ድዮም ካሊእ ሽግር ስለ ዘሎ ኢኮኖሚያዊ ቅልውላው ስለ ዘሎ የሸግረካ እዩ ተጋሩ ሰብ ሓደ ክንሰምር ክንክእለለና ውሽጣዊ ጸገማትና ባዕልና ኢና ንቆርፎ ማንም መጽኡ ክርፈልና ይኽእል ኸዚ ብጣዕሚ ከቢድ እዩ ባዕሉትና ስለንቦና ልፈጠሮ ቅልውላውላ ለተረጋግዐ ሰብ እንድሕር ለ ኮይኑ ስርሑ ብኣግባብ ክሰርሕ ላይ ይኸብድ እዩ ሕዚ እቲ ማሕበረሰብ ሕዚ ተፈናቀልቲ ቦታኦም ይኾኑ ቦታኦም ለይኾኑ ሕዚ ንዓና ሓቂ ትምህርቲ ንዓገደ ይልኸየውን ብተግባር ለይረእኽዮ መሰል ክተምህርዮውን ሳይኮሎጂካሊ ይቕበለኪ ወላ ኢቭን ሕዚ ሕቂ ትምህርቲ ተምህር የለ ሰብ ላጠመ ናተጸገመ ኣብ ካሊእ ቅልውላው ንሃለይ ክተምህር የለ ናባዕሉ ዝኾነ ጽልዋን ይውን እቲ ዋና ንኹሉ ነገር ክትሰርሒ ሰላም ክህልን እዩ